ዘንጊ ብሩረይ ጥይት ዝናረይ ሓርነት ለቢሱ ሩባ ክራን ሃገረይ ሩባ ክራን ሃገረይ። ዘንጊ ብሩረይ ጥይት ዝናረይ ሓሩ ተሰሊሙ ሩባ ክራን ሃገረይ ሩባ ክራን ሃገረይ። ዕምባባ መስከረም ማዕድን ዕንቁ ባሕሪ ኣራዊት ናይ መሮር ለመምታ ናይ ምድሪ በዓልኩም ኣኽብሩ ብሓጎስ ብደስታ ርሒብልኩም ኣሎ ትሰፍሩሉ ባይታ ርሒብልኩም ኣሎ ትሰፍሩሉ ባይታ። ኣብ ኣጋ እቶ እቶ ጸሓይ ዕራብ ጸላኢ ሃንደበት ስለ ዝወፈረ ኣብ ውሽጢ ውሑዳት ደቓይቕ ብፈኮስቲ ብረታት ዝጀመረ ተኹሲ ንእለት ከቢድ ብረት ተሓዊስዎ መሬት ሓዊ ተፊኣ። ናይ ወገን ሰራዊት ብዘይካቶም ውሑዳት እሞ ድማ ብዘይካ ከላሽን ካልእ ተወሳኺ ዕጥቂ ዘይነበሮም ኣብቲ በሪኽ ቦታ ዋርድያ ወፂኦም ዝነበሩ ካልኦት ኣብ ተዛኒዮም ጸኒሖም። እቶም ኣብ ምዕራባዊ እግሪ ወግሮ ኣዕሪፎም ዝነበሩ ተጋደልቲ ብቕጽበታዊ ጉያ ናብቲ ውሑዳት ብጾቶም ዋርድያ ወፂኦምሉ ዝነበሩ ጎድፍ ባርያ ዝተባህለ ጎቦ እንተዘይኣርኪቦም ጸላኢ ነቲ ሰንሰለታዊ ገዛኡ ቦታ ሒዙ ብምሉኡ እቲ ክሳብ ደናጉ ዝነበረ ናይ ወገን ሰራዊት ኣብ ሓደጋ ናይ ምእታው ተኽእልኡ ልዑል ነይሩ። ስለ ዝኾነ እቶም ውሑዳት ብጾት ነኺሶም ክዋግኡ፣ እቶም ኣብ ተዛነ ዝጸንሑ ኣሃዱ ድማ ብቕጽበት ዝነበሮም ከቢድ ሸኸማት ብምድርባይ ናብቲ ናይ ኲናት ሰንሰለት ከም ኢራብ እንዳዘለሉ ክኣትዉ ከምዛ ሕጂ ኮይኑ ይረኣየኒ። እቲ ኩነታት ከምዚ እንዳሃለወ ሓደ ኣዝዩ ጉልቡት ነዊሕ ጀብጀብ ጸጉሪ ዝወነነ በዓል ሸጥ ዝበለ ቁምጣ ስረ ነቲ ኣብ ዝባን ብሬኑ ተጠምጢሙ ዝነበረ ዝናር እንዳዘርዘረ መሸላ ኾደኔ ይሓልፍ ኣሎ፣ ተካል ዘበኔ ይሓልፍ ኣሎ፣ ተዓዃሊላ ከም ተመኔ ትሓልፍ ትኾን ለብዘበን እናበለ ብዘይርቡሽ መንፈስ ኣብ ቅድሚኡ ንዘጋጥምዎ ሰባት ኣብዚኣ እተዉ፣ በዚኣ ተሓበዉ፣ ኣጆኹም፣ እዚአን ደኣ ዘይሕጂ ኻድማ እየን፣ እዚ ከቢድ ብረት ከይረኸበኩም ጥራሕ ተኸዊልኩም ጽንሑ እንዳበለ ንጎላጉል ዓዲ መንገደይ ሰንጢቕዎ ብምሕላፍ እንታይ ህሞት ደይቡ እንታይ ህሞት ድማ ብሬኑ ክትንቁ ሰሚዐ እያ። እቲ ኲናት ኣብ ሓጺር ግዜ ዝተወልዐ ኣዝዩ ጽዕጽዖን ዕድል ዘይህብን እዩ ነይሩ። እቲ ከባቢ ብብዝሒ ዓበይትን ንኣሽቱን ኣእማን ስለ ዘለዎ ካብ ዝነኣሱ ክሳብ ዝዓበዩ ተተኮስቲ ኣብ መሬት ምስ ዓለቡ ከም ሕጻዮም ኣብቲ ከባቢ ዝዝርኡ። ካብኡ ጥዑይ ሰብ ክወፅእ ይኽእል እዩ ኢልካ ኣይትጽበን። ምስቲ ደም በጊዕ ዝመስል ካብ ጎላጉል መንሱራ ዝወፅእ ዘሎ ኮይኑ ዝስምዓካ ሕብሪ ዕራብ ፀሓይ እቲ ኲናት እውን ተወሳኺ ናቱ ባና ፈጢሩ። ካብን ናብን እንዳተመሓላለፈ ኣግራብ፣ ኣኻውሕን እንስሳታትን ዘብርስ፣ ዝፍልጽን ዝቐትልን ዝነበረ ጠያይትን ፋሉላትን ካብ ዘለኻዮ ስድሪ እውን እንተኾነ ንኽትንቀሳቐስ ዕድል ዝህብ ኣይነበረን። ኣዕዋፍ መዕለቢአን ጠፊእወን፣ ኣህባይ፣ ሰስሓ፣ ነብሪ ወዘተ መዕቆቢአን ተበታቲኑን ተናዊጹን። ምለዛናይን ከባቢኣን ካብ ናይ ኣጋር ኲናት፣ ደብዳብ ነፈርትን ከቢድ ብረትን ኣቋሪጹ ዳርጋ ኣይፈልጥን እዩ። እንተተዕለተ ምሸት እቲኣ ግና ፍልይቲ እያ ነይራ። ኣዕዋፍና ብረረ ዓወት ኣበስረ፣ ብጥዑም ዜማኽን መዝሙር ክንዘምራ፣ ጽሩይ ማይ ክሰትያ ኣኽናፍ ክንገትረ፣ ራህዋ ሰፊነልክን ናብ መላእ ኤርትራ፣ ራህዋ ሰፊነልክን ናብ መላእ ኤርትራ። ካብታ ዝኸተትኩላ ማለት ዝተሰለፍኩላ ዕለት ኣብ ሳልሰይቲ መዓልቲ እዩ እዚ ኩሉ ፍጻሜታት። እዚ ክብል ከለኹ ግና ድሌትን ህንጡይነትን ዳኣሉ ኣበጊስኒ እምበር ዕድመይሲ ገና ወዲ 9 ዓመት እየ ነይረ። ኣብ ደናጉል ኣብ ዝነበረ ቤት ጽሕፈት ምስ ከድኩ ንስኻ ገና ክልተ ኩንታል ክትበልዕ ኣለካ ምስ በሉኒ ብሕርቃን ናበይ ይኸይድ ከም ዝነበርኩ ይርድኣኒ ኣይነበረን። መሊቐ ንገዛ እንዳኸድኩ ከለኹ እዩ እዚ ኩሉ ከቢድ ኲናት ኣጋጢሙ። ንቕድሚት ከይከይድ እቲ ኲናት ብቕድመይ እዩ ነይሩ። ንድሕሪት ከይምለስ ከኣ በራሪ ጠያይትን ከቢድ ብረትን ከሰጉመኒ ይከኣለን። ኣብታ ህሞት እቲኣ ብዙሕ እየ ሓሲበን ተዋጢረን። ስለምንታይ ተመሊሰ? ዓቕሊ ገይረ ኣብቲ ቤት ጽሕፈት ክጸንሕ ነይሩኒ ክብል ድማ ምስ ነፍሰይ ተማጒተ። ብዝኾነ ግዜ ይመስል እኳ እንተነበረ እቶም ኣብ ግዜያዊ ድፍዓት ኣትኪሎም ንጸላኢ ወይ ከፈልከት ምባል ከሊኦሞ ዝነበሩ ኣናብስ ግና ጽቡቕ ጌርካ ኢኻ እትርእዮም። ብዝያዳ እቲ እንዳሓለፈኒ እንከሎ ሽርጥ ናይ ብሬኑ እንዳዘርዘረ ተዓዃሊላ ከም ተመንየ ትሓልፍ ትኾን ለብዘበን ዝብል ዝነበረ ኣብ ፊተይ ኮይኑ ይትኩስ ስለ ዝነበረ ንኹሉ ንጥፈታቱ ጽቡቕ ገይረ ዝከታተሎ ነይረ። ብዙሕ ኣድማዒት ኣብ ዘይኮነት ድፋዕ ስለ ዝሓዘ ኸኣ እልቢ ዘይብሎም ጠያይትን ኣርፒጅን ኣብ ከባቢኡ ይዘንቡ ነይሮም። ከም ዝርድኣኒ ዋላ ካብታ ድፋዕ ክእለ እንተበለ እውን ዕድል ኣይረኸበን። ብኹሉ ወገናታ ቃልዕ እዩ። መድፍዓጂ ብሬን ከም ምዃኑ መጠን ከኣ ብዙሓት ኣፈሙዛት እየን ኣሲረናሉ። ጸላኢ ብየማናይ ወገን እንዳግፍሐ ስለ ዝኸደ እቲ በዓል መድፍዓጂ ብሬን ኣብ ክድሕነሉ ዘይክእል ደረጃ እዩ በጺሑ። በቲ ብብዝሒ ዝትኮሰሉ ዝነበረ ጠያይቲ ዘይኮነስ በቲ ንኣእዛንካ ዘናውጽ ካብ ከባቢ ዓዲ ገብሩ ወይ እውን ጸዓዘጋ ክኸውን ይኽእል ዝትኮስ ዝነበረ ሃውናት እዩ ተሃሪሙ። ከምቲ ኣቐዲመ ዝገለጽክዎ እቲ ድፋዓት ኣእማን ዝበዝሖ ስለ ዝኾነ ሓንቲ ቦምባ ናይ ከቢድ ብረት ተፈናጭላ ብዙሕ ሃስያ ተውርድ። ኣብ ድሕሪት ዝወደቐት ሃውንያ ድማ ንድምጽታ ብዘይምቁራጽ ክትንቁ ዘምሰየት ብሬን ከም ዘቋርጽ ዝገበረት። ዘንጊ ብሩረይ ጥይት ዝናረይ ሓርነት ለቢሱ ሩባ ኣኽራን ሃገረይ፣ ሩባ ኣኽራን ሃገረይ። ዘንጊ ብሩረይ ጥይት ዝናረይ ሃሩ ተሰሊሙ ሩባ ኣኽራን ሃገረይ፣ ሩባ ኣኽራን ሃገረይ። ኣዴታት ዓልላ ንብዓት ክንርዘ ስቓይ ተደምዲሙ ጓሂ ሓዘን ቃንዘ ብሩህ ፍሽኽታኽን ምስ ድሙቕ እልልታ ኣቃላሓ ቤትክን ብሓጎስ ብባህታ ኣቃላሓ ቤትክን ብሓጎስ ብባህታ ኣቃላሓ ቤትክን ብሓጎስ ብባህታ። መሬት ዓይኒ እንዳሓዘት ምስ ከደት ተኹሲ እውን ብኡ መንጽር ሃዲኡ። ብድሕሪታ ነቲ በዓል መድፍዓጂ ብሬን ዝሃረመት ቦምባ ናይ ከቢድ ብረት ክልተ ጥራይ እየን ተተኲሰን። ሰብን እንስሳን ከኣ መጠናዊ እፎይታ ረኺቦም። እቲ ሓሓሊፎም ዓበይቲ ኣግራብ ማለት ኩሞል፣ ዳዕሮ፣ ዱማ፣ ሞሞና፣ ኣውሒ፣ ሳግላ፣ ወይባ፣ ኣውሊዕ፣ ሕሞር ወዘተ ብብዝሒ ዝርከብሉ ቦታ በቲ ብቐጻሊ ዝካየድ ዝነበረ ውግኣትን ደብዳብን ነዲዶምን ተጀላሊዖምን እዮም። ሓያሎ እንስሳታት ዘገዳም እውን ብሰንኪ ናይ ቀጻሊ ኲናት ካብቲ ከባቢ ዝተኣልዩ ኣይሰኣኑን። ደላይት ሰላም ሰላም ስኢና ንምሉእ ዕድሚኣ ኣብ ኣየር ትበርር ኮይኑ ነገራቱ። መሬት እንዳጸልመተ ስለ ዝኸደ ኣነ ኣብታ ግዜ እቲኣ ናብ ከብሎ ዝኽእል ኣይነበረንን። ገና ከቲተ ኣለኹ ኢለ ንነብሰይ ኣእሚነያ ስለ ዝነበርኩ ምስቶም ካብቲ ድፋዕ ውጉኣት ሒዞም ዝተመልሱ ናብቲ ከውሊ ካብ ዓይንን ከቢድ ብረትን ዝኾነ እግሪ ጎቦ ወግሮ ማለት ንባርባሮ ኣቢሉ ዝወስድ ናብ ሱሩ ዝሕወስ ሩባ ምስኦም ተጓዒዘ። ክዓጥቕ ካብ ገዛይ ከም ዝወጻእኩ ስድራይ ኣበይ ከም ዘለኹ ከም ዘይፈልጡ ኣብቲ ኣብ ደናጉል ዝርከብ ቤት ጽሕፈት ከም ዝቐነኹ ኣዕሊለዮም። ሕጂ ደኣ ናበይ ትኸይድ ኣለኻ ኢሎምኒ። ክልተ ኩንታል በሊዕካ ምጻና ስለ ዝበሉኒ ምሳኻትኩም ክኸይድ ናባኹም መጺአ ኣለኹ ኢለዮም። ኣየ ማንጁሳይ፣ ሕጂ እውን ክልተ ኩንታል ምስ በላዕካ ኢና ንሕና እውን ንወስደካ። ስለዚ ኣብዚ ምሳና ክትሓድር ኢኻ፣ ጽባሕ ንግሆ ናብ ወለድኻ ትኸይድ ኢሎምኒ። ንገዛይ ክምለስ ድሌት ስለ ዘይነበረኒ ምሉእ ለይቲ ድቃስ ዝበሃል ኣይወሰደንን። ነቲ በዓል መድፍዓጂ ብሬን ክጥምት ወጋሕ ኣቢለያ። ማህረምቱ ኣብ ርእሱን ከብዱን ስለ ዝነበረ ህሱይ እዩ። ካልኦት ውጉኣት እኳ እንተነበሩ ምስቲ ኩሉ ኣክሽናቱን ኣብ ድፋዕ ምስ ኣተዉ እውን እንተኾነ ዝገብሮ ዝነበረ ምንቅስቓሳት ካብ ቅድሚ ዓይነይ ምኽዋል ይኣብኒ። ኣብ ከባቢ ሰዓት 3 ናይ ወጋሕታ ኣቢለ ኸኣ እቶም ማህሰይቲ ዝነበሮም ናብ ከርበሻ ኣቢሎም ወሲዶሞም። ኣነ ኸኣ ኣንጊሀ ንገዛይ ከይደ። ኣቦታት ደብሉ መዚዝኩም ጉራዴ ኣኺሉ ተራኹም ሕጂ ናትኩም ግደ ደልዲልኩም ርገጹ መሬት ዓደቦኹም ብሓበን ብኹርዓት ደረትኩም ነፊሕኩም ብሓበን ብኹርዓት ደረትኩም ነፊሕኩም ብሓበን ብኹርዓት ደረትኩም ነፊሕኩም። ዘንጊ ብሩረይ ጥይት ዝናረይ ሓርነት ለቢሱ ሩባ ኣኽራን ሃገረይ፣ ሩባ ኣኽራን ሃገረይ። ዘንጊ ብሩረይ ጥይት ዝናረይ፣ ሃሪ ተሰሊሙ ሩባ ኣኽራን ሃገረይ፣ ሩባ ኣኽራን ሃገረይ። እዋኑ ኣብ 1987 88 ኣቢሉ እዩ ነይሩ። ብድሕሪ እዚ ኣቐዲመ ዝገለጽክዎ ሓያሎ ውግኣት ኣብቲ ቦታ ተኻይዱ እኳ እንተነበረ፣ እታ ብፍሉይ ኣነ ዝዝክራ ግና እዛ ዝጠቐስክዋ እያ ነይራ። ኣጋኒንዎን ኣብዚሕዎን ደኣ ከይትብሉኒ እምበር፣ ከም ኣደ ኣሃዱ ናተይ ገይረ እየ ዝቖጽራ። ኣብቲ ዝተኻየደ ኲናት፣ ጸላኢ ከም ወትሩ ክሳራታት ወሪድዎ ንድሕሪቱ ተመሊሱ። ሕነኡ ንምፍዳይ ከኣ ንጽባሒቱ ሰዓት 11 ኣቢሉ እዩ ሓይሉ ኣደልዲሉን ቁጽሩ ደሊቡን ወፊሩ። ናይ ወገን ሰራዊት ግና ኩነታት ተረዲእዎም ስለ ዝነበረ፣ ናብቲ ጸላኢ ፈጺሙ ክወርዶን ክኣትዎን ክሕሰብ ብዘይከኣል ጸዳፍ ቁልቁሎት ዓቐብ ብጓላ ንግዚኡ ተኸዊሎም ውዒሎምን ኣምስዮምን። ጸላኢ ኸኣ ንገለ ሰላማውያን ሰባት ብምግፋዕ፣ ብምቕታልን ኣባይቶም ብምቅጻልን ንጽባሒቱ ተመሊሶም። ከምዚ እንዳበለ እቲ ኩነታት ግዜ ናጽነት ኣርኪቡ። ዘንጊ ብሩረይ ጥይት ዝናረይ፣ ሃሪ ተሰሊሙ ሩባ ኣኽራን ሃገረይ፣ ሩባ ኣኽራን ሃገረይ። ዕምባባ ናይ ሃገር ህጻናት ዓንድሩ፣ ዕለት ሓርነትኩም ካብ ሕጂ ዘክሩ። ደጊም ኣኺሉ'ዩ ንብዓትኩም ከይዛሪ፣ ሰፊኑልኩም ኣሎ ራህዋ ስኒት ፍቕሪ፣ ሰፊኑልኩም ኣሎ ራህዋ ስኒት ፍቕሪ፣ ሰፊኑልኩም ኣሎ ራህዋ ስኒት ፍቕሪ። ናጽነት ምስ ኮነ እዩ እምበኣር፣ እቲ ዝያዳ ተዘክሮይን ጦብላሕታይን ወሰን ብዘይብሉ ናህሩ ሰማይ ዝዓረገ። እቲ ትማሊ ጸላኢ እንዳወፈረ፣ ሰባት ክሓርድ፣ ከጋፍዕ፣ ኣባይቲ ከቃጽል፣ ጥሪት ክቐትል፣ ኣዴታት ክሃድን ትንፋስና ኣውጺእና ዝነበረ፣ ኣብ 1991 ዘበኑ ተገልቢጣቶ፣ ነቲ ምስ ምሉእ ሓይሉን ተስፍኡን እንዳጨፈረን እንዳፈከረን፣ ኢትዮጵያ ትቕደም ዘይበለ፣ ምስ ሸፋቱ ደቁ ክሕረድ እዩ። ንህዝቢ ኣኪብካ፣ ንሸፋቱ ደቅኹም መንግስቲ ኢትዮጵያ ምሕረት ኣዚዙሎም ኣሎ። ስለዚ ቀልጢፎም ኢዶም ከረክቡ ኣለዎም። ዕላማ ካብ ዘይብሉ ናይ ሽፍትነት ቃልሲ ክገላገሉ ትደልይዎም እንተ ደኣ ኾይንኩም፣ ንብለኩም ዘለና ስምዑ። ምሉእ ሓገዝን ናብዮትን ክንገብረሎም ኢና ብምባል፣ ካብ ምለዛናይ ንታሕቲ ክሳብ ጎላጉል ባሕሮይ ፓምፍሌት እንዳዘርግሑ ዝግዕርዎ ዝነበሩ፣ ኣብ ዕለተ ምብሻር ናጽነት 1991፣ ኩሉ ብባዕዳውያን ዝግበር ምድንጋጻትን ሓገዛትን ናይ ኮንቱነት ኮንቱ ምዃኑ ዝያዳ ኣብሪሁለይ። ጸላኢ ሎሚ ዶ ጽባሕ ወፊሩ ይቐትለናን ይሓርደናን ኢልና ንሽቑረርን ንፈርሕን ዝነበርና፣ ጸላኢ ብኣንጻሩ ፋሕ ብትን ኣትይዎ። ዓቐብ ብጓላ ወሪዱ ሱዳን ዝኣተወ ክሳብ ዝመስሉ ኮይኖም። ካብቲ ዝገረመኒ፣ እተን ሰብ ዝረግጻ፣ ኣጽዋራት ዘመላልሳ፣ ረሽራሻት ዝጎታ፣ ፋሉላ ዝጽዕና ዝነበራ መካይን ደርግ፣ መሬት ምስ ጸበበቶም፣ ካብ ኣስመራ ተበጊሰን ምልዛናይ ደናጉል ምስ በጽሓ፣ ኪንኡ ክቕጽላ ኣይከኣላን። ኣስታት 100 ዝኾና ዝተፈላለየ ንብረት ዝጸዓና መካይን ጸላኢ ኣብኡ ደው ኢለን። ካብኡ ንኔው እሞ ኸኣ ብጸድፊ ዓቐብ ብጓላ ምህታፍ ማለት እዩ። ሽዕኡ ኣጋጣሚ ኣብቲ ቦታ ስለ ዝነበርኩ፣ ናይ ብሓቂ ድዩ ጸላኢ ምስ እዚ ኩሉ ንብረቱ፣ ኣጽዋራቱ፣ መካይኑን ብዝሒ ሰቡን ዝሃድም ዘሎ? ከምዚ ኢሉኸ ኣማሲኡ ክሳብ ናበይ እዩ? ብእግሪ ሱዳን ክኣቱ ኢልካ ምሕሳብ የዋህነት እዩ ይብል እሞ፣ ኣብ ጎኒተን ጸላኢ ራሕሪሕወን ብምኻድ፣ ኣብ ዓቐብ ብጓላ መግቢ ኣሞራታት ኮይኑ ንኽተርፍ ዝመረሸ ኣዒንተይ ይተክል። ተመሊሰ ድማ ናብቶም ኣባይ ንምብራር ኣብ የማነ ጸጋመ ዝወደቑ ጀጋኑ ኣዒንተይ የትክል። ሽዕኡ ንእለት እቲ በዓል መድፍዓጂ ብሬን እዩ ምስ ብጸቱ ትዝ ቅጅል ኣብ ቅድሚ ዓይነይ ምጽእ ምጽእ ኢሉኒ። ንሱን ዳንጉኡን ብሬኑን ጉብዝንኡን ነቲ ሓንሳብ እናሓዋሩ ንሓርነት ዝለበሰ መሬት ጀጋኑ ከምዚ ቅድሚ ሕጂ ዘይፈልጦ ብናፍቖቱን ህርፋኑን ነብሰይ ምቁጽጻራ ስኢነ። ጸላኢ ኣብ ዓቐብ ብጓላ ብናይ ባዕሉ ፈንጂ፣ ብጽምኢ ማይ፣ ብድኻም ሰጢሙ ተሪፉ። ጀጋኑ ኸኣ ደድሕሪኦም ብምምጻእ ነተን ኣብኡ ዝነበራ ኣስታት 100 ዝኾና ምስ ምሉእ ንብረተን መካይን ኣልዒሎመን ነስመርኦም። ኣነ ኸኣ ነቶም ኣብቲ ከባቢ ዝተሰውኡ ቅሰኑ ሰማእታትና እንዳበልኩ ክሳብ ሬስኦም ካብቲ ቦታ ዝለዓል ተመላሊሰዮም። ነቲ ሓርነት ዝለበሰ ስፍራ ነቲ ካብ ባርነት ዝተገላገለ ህዝቢ፣ ነተን እፎይታ ዝረኸባ ኣዕዋፍ፣ ነቶም ኣብ እምባታቶም ዝነገሱ እንስሳታት ዮሃና ኢለዮ፣ ኢለዮም ደጋጊመ። እዛ ዘንጊ ብሩረይ ዘርእስታ ደርፊ ናይ ድምፃዊ በረኸት ኣርኣያ ክንዲ ናይ ኩሉ ልሳን ኮይና ትምስክር እያ እሞ ሓቢርና ነስተማቕራ። ዘንጊ ብሩረይ ጥይት ዝናረይ ሓርነት ለቢሱ ሩባ ኣኽራን ሃገረይ፣ ሩባ ኣኽራን ሃገረይ። ዘንጊ ብሩረይ ጥይት ዝናረይ ሓሩ ተሰሊሙ ሩባ ኣኽራን ሃገረይ፣ ሩባ ኣኽራን ሃገረይ። ዕምባባ መስከረም ማዕድን ዕንቁ ባሕሪ፣ ኣራዊት ናይ መሮር ለመምታ ናይ ምድሪ፣ በዓልኩም ኣኽብሩ ብሓጎስ ብደስታ፣ ርሒብልኩም ኣሎ ትሰፍሩሉ ባይታ፣ ርሒብልኩም ኣሎ ትሰፍሩሉ ባይታ። ኣዕዋፍና ኣብረረ ዓወት ኣበስረ፣ ብጥዑም ዜማኽን መዝሙርክን ዘምራ፣ ጽሩይ ማይ ክሰትያ ኣኽናፍክን ገትራ፣ ራህዋ ሰፊነልክን ኣብ መላእ ኤርትራ፣ ራህዋ ሰፊነልክን ኣብ መላእ ኤርትራ።